ክቡራት ተዓዘብትና፣ ከመይ ቀኒኹም? ሕጂ ሒዝናልኩም እንቐርብ መደብ ልዝብ መንእሰያት ኮይኑ፣ ናይ ሎም መዓልቲ ኣርእስትና ኸኣ ምስ ምድላው መጽናዕታዊ ጽሑፍ እዩ ክተሓሓዝ። ኣብዚ ዓዲመዮም ዘለኹ ኣጋይሸይ ከኣ ዝተፈላለየ መጽናዕታዊ ጽሑፋት ዘቕረቡን ኣብ ገለ ስልጠናታት ዝተሳተፉን እዮም። ሕራይ ክጅምር እየ። መጽናዕታዊ ጽሑፍ እንታይ እዩ? ካብቲ ካልኦት ጽሑፋት ከ ብኸመይ ይፍለ? ሕራይ፣ ስመይ ኣብርሃለይ ተኽለኣብ እበሃል። ብፖለቲካዊ ስነ ፍልጠትን ኣህጉራዊ ዝምድናታትን ካብ ኮሌጅ ዓዲ ቀይሕ እየ ተመሪቐ። ሕጂ ኣብ ክፍሊ ምርምር ናይ ህግደፍ እየ ዝሰርሕ ዘለኹ። ኣብዚ ካብ 16 ሰነ ክሳብ 26 ሓምለ ዝተኻየደ ስልጠና ብፕሮፌሰር በርሀ ሃብተገርግሽ ተሳቲፈ ነይረ። ሕጂ ቤዚካሊ እቲ ስልጠና ነቲ ቴክኒክ ናይ ሜላ ኣጸናንዓ ኣፕደይት ንምግባር ንኩሎም እቶም ኣብ ኮሌጃት ተመሪቖም ኣብ ስራሕ ዘለዉ መንእሰያት ኣፕደይት ንምግባር እዩ ነይሩ። ሕጂ ናብቲ ሕቶኺ ክመጽእ፣ መጽናዕታዊ ጽሑፍ ካብ ካልኦት ጽሑፋት እንታይ ይፈልዮ ዝብል ኣርእስቲ ልዒልክዮ ዘለኺ፣ መጽናዕታዊ ጽሑፍ ብሜላ ጌርካ ሓበሬታ ኣኪብካ ወዲብካ ክትምርምሮን ክትትንትኖን ምኽኣል እዩ። ሕጂ ብዙሓት ጽሑፋት ኣለዉ። እዞም ጽሑፋት እዚኦም ንተመክሮኻ፣ ንልምድኻ፣ ንዝተዓዘብካዮ ነገር ክትጽሕፍ ትኽእል ኢኻ። መጽናዕታዊ ጽሑፍ ካብዚ ካልእ ጽሑፋት ዝፈልዮ እንተ ደኣ ሃልዩ፣ መጽናዕታዊ ጽሑፍ ኣብ ሪያሊቲ ወይ ከኣ ኣብ ጭብጢ ዝተመርኮሰ ኮይኑ፣ ሓደ ርኽበት እዩ ዝነግረካ። ከምዚ ተረኺቡ ኣሎ። ሕጂ እቲ ካልእ ጽሑፍ ልበወለድ ክኸውን ይኽእል፣ ናይ ሰብ ፈጠራ ክኸውን ይኽእል። መጽናዕታዊ ጽሑፍ ግን ኣብ ፍልጠት ቤዝድ ዝኾነ፣ ካብ ስምዒትን ድንግርግርን ናጻ ኮይኑ፣ ሓደ ርኽበት ዝነግረካ እዩ። እዚ መጽናዕታዊ ጽሑፍ ንብሎ ማለት እዩ። ሕጂ ክልተ ዕላማታት ወይ ክልተ ዓይነት መጽናዕታዊ ጽሑፍ እዮም ዘለውና። እቲ ሓደ እቲ ኣብ ክልሰ ሓሳብ፣ ኣብ ፒውር ሳይንስ ፎካስ ዝገበረ እዩ። እቲ ሓደ ኸኣ ኣፕላይድ፣ ንሓደ ሽግር ወይ ከኣ ንሓደ ሕቶ ንምምላስ፣ እቲ ሕቶ መሊሱ ኸኣ ነቲ ዘሎ ኩነታት ንምምሕያሽ ኣድረስ ንምግባር ንጥቀመሉ መጽናዕታዊ ጽሑፍ እዩ ማለት እዩ። ስለዚ ክልተ ዓይነት መጽናዕታዊ ጽሑፍ ኣለውና። እዚ ድማ ኣብቲ ትገብሮ፣ ነቲ መጽናዕቲ ክተበግስ ከለኻ እንታይ ዕላማ ሒዝካ ኢኻ ትብገስ ዘለኻ? ሕጂ ኩሉ ናይ ቀዳማይ ዲግሪ ሰብ ምስቲ ናቱ ዓውዲ ቅንጥብጣብ ፍልጠት እዩ ዘለዎ። ሕጂ መጽናዕቲ ከካይድ ከሎ ሓደ እቲ ክእለት የማዕብል ኣሎ፣ ከመይ ጌርካ ሓበሬታ ተመስርሕ ትእክብ። ካልኣይ ከኣ ኣብዚ እዋን እዚ እቲ ቅንጥብጣብ ፍልጠት ዝጸንሓካ ኣብ ሓደ ኤርያ ፎካስ ጌርካ ከተጽንዕ ከለኻ ምስቲ ኤርያ እቲ ወይ ከኣ ምስቲ ተጽንዖ ዘለኻ ጉዳይ ጥልቕ ዝበለ ፍልጠት ንክህልወካ ይሕግዘካ ኣሎ ማለት እዩ። እዚ እቲ ሓደ ክኸውን ከሎ፣ እቲ ሓደ ኸኣ ነቲ ኣብ ከባቢኻ ዘሎ ኣሰራርሓ ኹን ኣካይዳ ንምምሕያሽ ወይ ለውጢ ንምምጻእ ተካይዶ መጽናዕቲ ይመስል ማለት እዩ። ሕራይ፣ ሽመይ ትንሳኤ ኣስገዶም ኣብርሃ እበሃል። ቢዝነስ ማናጅመንት እየ ወዲአ፣ ኣብ ኮሌጅ ሓልሓለ ማለት እዩ። ሕጂ ዝሰርሓሉ ቦታ ክፍሊ ኢሚግሬሽን ዜግነትን ኮይኑ ኣብ ስታፍ ኢንስፔክሽን ኮይነ ይሰርሕ ማለት እዩ። ኣብቲ ሕቶ ክምለስ እንተኾይነ፣ መጽናዕታዊ ጽሑፍ ካብቲ ካልኦት ጽሑፋት ዝፈልዮ ነገር እንተሎ፣ ቅድሚ ኣብኣ ምኻደይ ግን ቀዳማይ ነገር እቲ መጽናዕታዊ ጽሑፍ ዝበሃል እንታይ እዩ ዝብል ሕቶ እዩ ክመጽእ ዘለዎ። ሕጂ እንታይ እዩ ንዝብል መልሲ፣ መጽናዕታዊ ጽሑፍ ኣነ ብክልተ መንጽር እየ ክርእዮ ማለት እዩ። ሓደ ኣብ ደረጃ ውሳነ ዘለዉ ሓለፍቲ ዝግበር ዓውደ መጽናዕቲ፣ እቲ ካልኣይ ከኣ ኣብቲ ስትራቴጂካዊ ዝኾነ መደባት ናይ ሓደ ትካል ወይ ናይ ሓደ ሃገር ማለት እዩ። ሕጂ እቲ ዓውደ መጽናዕቲ ንብሎ ዘለና ሓደ ስርዓታዊ ዝኾነ፣ ርጡባዊ ዝኾነ ርኽበታት፣ ሓበሬታታት ኣኪብካ፣ ነቲ ሓበሬታ ዝተኣከበ ከኣ ብግቡእ ተንቲንካ፣ ሓደ ኮንክሪት ዝኾነ ወይ ከኣ ሓደ ጭቡጥ ዝኾነ ሓበሬታ ምእካብ ማለት እዩ። እዚ ሓበሬታ እዚ ነቶም ኣብ ደረጃ ውሳነ ወይ ከኣ ውሳንነት ዘለዉ ሓለፍቲ እንታይ እዩ ዘርኢ እንተ ኢልና፣ ሓደ ብቑዕ ዝኾነ፣ ቅኑዕ ዝኾነ፣ ርጡብ ዝኾነ ውሳነ ንኽውስኑ ዝሕግዘና ኣገባብ ማለት እዩ። እቲ ካልኣይ ዓውደ ምርምር ወይ ከኣ እቲ ዓውደ መጽናዕቲ ንብሎ ክንሪኦ እንከለና፣ እቲ ስትራቴጂካዊ መደባትካ ከመይ ጌርካ እቲ ኣገባብ፣ እቲ ስርዓት፣ እቲ ትኽተሎ ኣገባባት ብኸመይ ትተግብሮም ኣብ ስራሕ፣ ከምኡውን ከመይ ጌርካ ተማእዝኖም ነቶም ኣገባባት ስራሕት ንብሎም ዘለና፣ ወይ ከኣ ነቲ ንስኻ ክትሰርሖ ትሓስቦ ዘለኻ ነገራት ብኸመይ ጌርካ ተማእዝኖ ንዝብል ነገራት ማለት እዩ። ሕጂ ካብቲ ፍልልይ ናይ እቲ ካብ ካልኦት ጽሑፋት ንብሎ ዘለና፣ እቲኦም ካልኦት ጽሑፋት ዝበዝሐ ግዜ ኣብ ልምድታት፣ ባህሊ ዝምርኮሱ ነገራት እዮም። ሕጂ እዚ እንታይ ማለት እዩ? ሓደ ርጡባዊ ዝኾነ ሓበሬታ ኣኪብካ ዘይኮነ፣ ሰባት እንታይ ይብልዎ ንሓደ ነገር፣ ሰባት ብኸመይ መንጽር እዮም ዝርእይዎ፣ ሰባት እንታይ ይብሉ ብዛዕባ እዚ ነገራት ካብ ዝብል ሓበሬታታት ተመርኪሱ ሓደ ነገራት ሓበሬታ ከተምጽእ እንከለኻ ማለት እዩ። ብመጀመርያ ስመይ ገብረ ዮናስ ገብረትንሳኤ ይበሃል። ማሪን ሳይንስ ናይ ቀዳማይ ዲግሪ ትምህርቲ ወሲደ። ሕጂ ኸኣ ኣብ ማእከላይ ቤት ጽሕፈት ክፍሊ ምክትታል ዞባታት እሰርሕ ኣለኹ ማለት እዩ። ምናልባሽ ናብቲ ሕቶ ቅድሚ ምእታወይ፣ እታ ሪሰርች ወይ ድማ እቲ መጽናዕታዊ ጽሑፍ ንብሎ፣ ዝተፈላለዩ ኣካላት ዝተፈላለየ መግለጺ ይህብዎ እዮም። ንኣብነት ናይ በዓል ኢንስታይን ኣብነት ክንወስድ ንኽእል ኢና። ካልኦት በዓል ኒል ኣርምስትሮንግ እውን ናቱ ዝሃቦ መግለጺታት ኣሎ። ንባዕሉ እቲ ናይ ዲክሽነሪ ዴፊኒሽን ወይ እቲ ናይ መዝገበ ቃላት ዝህቦ መግለጺ እውን ኣሎ። ንኣብነት ናይ ኒል ኣርምስትሮንግ እንድሕር ደኣ ተወሲድና፣ ናውለጅ፣ እዚ ሪሰርች ኢዝ ክሪኤቲንግ ኦፍ ናውለጅ ይብል። እቲኦም እውን ዘ ሴም፣ ንኣብነት በዓል ኢንስታይን እንድሕር ወሲድና እውን፣ ኩሉ ንሰርሖ ዝነበርና ንፈልጦ እንድሕር ደኣ ተኾይና፣ እዚ ሪሰርች ኣይኮነን እዩ ኢሉ ዝድምድም ማለት እዩ። ሓደ ንግዚኡ ስሙ ዝረሳዕክዎ ካብቶም ሪሰርቸርስ ከኣ እንታይ ይብል፣ ኩሉ ዝሰርሖ ዘለኹ ሲ ብዘይፍላጥ እየ ዝሰርሖ ዘለኹ። ስለዚ እንታይ እዩ ኣብዚ ዘርእየና እንድሕር ደኣ ተኢልና፣ እቲ ሪሰርች ወይ መጽናዕታዊ ጽሑፍ ንብሎ ወይ መጽናዕቲ ንብሎ፣ ኩሉ ግዜ ፍልጠት ምስራሕ እዩ ወይ ፍልጠት ምውሳኽ እዩ። ኣብቲ ሓደ ነገር ትሓስቦ ዘለኻ ወይ ኣብቲ ከተጽንዖ ትደሊ ዘለኻ ጉዳይ ዝዓሞቐ ፍልጠትን ሓበሬታን ንኽትረክብ ትገብሮ መስርሕ እዩ ማለት እዩ። ሕጂ ጽሙቕ ኣቢልና ክንሪኦ እንከለና፣ ኩሉ ግዜ እቲ ኣገባብ ወይ እቲ መጽናዕታዊ ጽሑፍ ንብሎ፣ ኣገባብ ዝሓለወ ፈጠራዊ መስርሕ ተኸቲልካ፣ ሓበሬታ ኣኪብካ፣ ከምዚ ክበሃል ዝጸንሐ ክትትንትኖ ከለኻ፣ ደሓር ነቲ ዝተንተንካዮ ከ ብኸመይ ኢኻ ክትጥቀመሉ ትኽእል ኢልካ ክትሓስብ ወይ ክትሰርሕ እንከለኻ፣ እዚ መጽናዕቲ ንብሎ ማለት እዩ። ሕጂ ምናልባሽ ኣብ መንጎ እቲ መጽናዕታዊ ጽሑፍን ካልኦት ጽሑፋትንስ እንታይ ፍልልይ ኣለዎ ንዝብል፣ ኣነ እንታይ ኮይኑ ይረኣየኒ፣ ኩሉ ግዜ እቲ ዘለካ ሓበሬታ ብስነ ፍልጠታዊ ብዝኾነ መንገዲ እንድሕር ደኣ ተፍሪ ኣሊኻ ኮንካ፣ ዝኾነ ይኹን ጽሑፍ መበገሲኡ መጽናዕታዊ ጽሑፍ እየ ዝብሎ ኣነ። እዩ ኸኣ፣ ምኽንያቱ ኩሉ ግዜ እቲ ዝበልናዮ እቲ መጽናዕታዊ ጽሑፍ በዘን ዝበልናየን ኣገባብ ተኸቲሉ ነቲ ሓበሬታ ወይ ነቲ ማዕከን ሓበሬታ ናትካ ስለ ዘሰስን፣ ዝኾነ ይኹን ጽሑፍ መበገሲኡ መጽናዕታዊ ጽሑፍ ክኸውን ይኽእል እዩ። ምናልባሽ መን እዩ መጽናዕቲ ዝገብር፣ ኣበየናይ ደረጃ ኢኻ መጽናዕቲ ትገብር ንዝብል ከም ሕቶ ክለዓል ይኽእል እዩ። ከም ናተይ ርድኢት ግን ዝኾነ ይኹን ሰብ ማለትሲ መጽናዕቲ ክገብር ይኽእል እዩ። ብፍላይ ግን እንታይ እዩ እቲ መጽናዕታዊ ጽሑፍ ወይ መጽናዕቲ ከተዳሉ እንድሕር ደኣ ተኾንካ፣ ዝያዳ ኣብቲ ናይ ሳልሳይ ደረጃ ናይ ትምህርቲ ቀጸላ ክትህሉ ክትክእል ከም ዘለካ ይዝረብ እዩ። ግን ዋላ ኖርማሊ ወይ ብልሙድ ነገር እንድሕር ደኣ ተሪእናዮ፣ ዝኾነ ይኹን ሰብ ኣብ ህይወቱ ዘድልዮ ሓበሬታ ክእክብ እንድሕር ደኣ ተኾይኑ፣ ከይተፈለጦ ድዩ ዋላ እንዳተፈለጦ መጽናዕቲ ይእክብ እዩ ማለት እዩ። ምናልባሽ ኣብነታት ኣለዉ፣ እዚ እንድሕር ደኣ ግዜ ተረኺብና ክንዘራረበሎም ንኽእል ኢና። ስለዚ እቲ መጽናዕቲ ዝበሃል፣ ከምዚ ክብሎ ዝጸናሕኩ፣ ዝኾነ ይኹን ሰብ መጽናዕቲ ክገብር ይኽእል እዩ። ግን እቲ ከምዚ ክጥቀስ ዝጸንሐ፣ እቲ መጽናዕቲ ከኣ ኣብ ክልተ ይኽፈል። ሕጂ እቲ ሓደ እቲ ኣፕላይድ ሪሰርች ንብሎ እዩ፣ ወይ ድማ እቲ ግብራዊ ዝኾነ መጽናዕቲ እዩ። እቲ ካልኣይ ድማ እቲ ቤዚክ ሪሰርች ንብሎ ወይ ድማ መሰረታዊ ሪሰርች ንብሎ። ሕጂ እዚ መሰረታዊ ሪሰርች ዝበሃል ወይ እዚ መሰረታዊ መጽናዕቲ ዝበሃል፣ እቲ ናትካ ናይ ፍልጠት ጋፕ ንኸጽብብ ተወሳኺ ሓበሬታ ዘስንቐካ እዩ። ኣብ ነዊሕ ግዜ ዝረአ እዩ። ንኣብነት ኣብዚ ከም ናይ ምርምር ናይ ጠፈር፣ ናይ ካልእ ነገራት ክንወስድ ንኽእል ኢና ማለት እዩ። እቲ ኣፕላይድ ዝበሃል ግን ከምዚ ቀጥታዊ ዝኾነ ውጽኢት ክህበካ፣ ኢኮኖሚክ ቫልዩ ዘለዎ ዓይነት ሪሰርች ማለት። ሕጂ መብዝሕትኡ ግዜ እንታይ ዝብል ኣርጊመንት ኣሎ? ብፍላይ እተን ኣብ ምምዕባል ዝርከባ ሃገራት እቲ ናተን ናይ ሪሰርች ወይ እቲ ናተን ናይ መጽናዕቲ ኣገባብ ዝያዳ ኣብቲ መሰረታዊ ወይ ድማ ኣብቲ ኣፕላይድ ሪሰርች ዝያዳ ተተኮራ ጠቓሚ እዩ ዝብል ኣበሃህላታት ኣሎ ማለት እዩ። ስለዚ ሓሳበይ ንምጥቕላል፣ ኩሉ ግዜ እቲ ክንጸምቆ እንከለና እቲ ሪሰርች ወይ መጽናዕታዊ ወረቐት እንብሎ ነቲ ናትካ ሓበሬታ ብውዱዕ ዝኾነ መንገዲ፣ ማለት ሓበሬታ ኣኪብካ፣ ኣናላይዝ ጌርካ ወይ ድማ ተንቲንካ፣ መስሪሕካ ናብ ጥቕሚ ከተውዕሎ እንከለኻ፣ ደሓር ኣብ ጥቕምኻ ከመይ ጌርካ ክትጥቀመሉ ከም ዘለካ ነዚ ዲዛይን ትገብር ወይ ነዚ ዓይነት ኣገባብ ሓበሬታ ዝሰርሓልና እቲ መጽናዕታዊ ወረቐት ንብሎ ማለት እዩ። ናብታ እስኻ ዘልዓልካያ እየ ክኸይድ። ኣገዳስነት ብፍላይ እዚ ግብራዊ መጽናዕቲ ዝበሃል ወይ ከዓ እዚ ኣፕላይድ ንብሎ ብብዝሒ ግዜ ከዓ ምስዚ ሕጂ ዘለና ናይ ደረጃ ቁጠባ ናብኡ ዝያዳ ኢና ነድህብ መስለኒ። እቲ ዘለና ፌስቲቫላት ክኸውን ይኽእል፣ ዝተፈላለየ በዓል ቤትኤል ከማን ሰሪሕክንኦ ዘለኽን እዚ ግብራዊ መጽናዕቲ፣ መጽናዕታዊ ጽሑፍ ይመስለኒ። ሕጂ ክሳብ ክንዲ ምንታይ ኣገዳስነት ኣለዎ ኢልክን ትሓስባ? እዚ ግብራዊ መጽናዕታዊ ጽሑፍ ዝበሃልሲ ብፍላይ ኣብ ምብራኽ ፍልጠት፣ እዚ ሽግራት ናይ ሕብረተሰብ ኣለሊኻ ኣብ ምፍትሑ ክሳብ ክንዲ ምንታይ ኣገዳስነት ኣለዎ ኢልክን ትሓስባ? መጀመርያ እዞም ስፔሻሊ እዞም ኣፕላይድ ሪሰርች ክካየዱ ከለውሲ፣ ሓደ ፕሮብለም ኣብ ምፍታሕ ወይ ከዓ ኩሉ ሻዕ ስተይት ትገብሮ ፕሮብለም ኣሎ። ንዑ ንክትፈትሖ ኢልካ ኢኻ ትገብሮም ማለት እዩ። እቶም ኣፕላይድ ሪሰርች፣ ስለዚ ሕጂ ኣነ ዓቢ ክስታይ ኣለዎም ወይ ከዓ ዓቢ ኢፌክት ኣለዎም ኣብቲ ሕብረተሰብ እየ ዝብል። ሕጂ ናይ በዓል ቤት ሰሪሐንኦ ዝነበራ ፔፐር ሕጂ ናይ ብታይም ኮንሳምፕሽን ኣብ ምጉዳል እዩ ነይሩ። ናህና ፔፐር ዝነበረ ኣብ ፖስት ሃርቨስት ሎስስ ናይ ካክተስ ኣብ ምጉዳል ማለት እዩ። ሕጂ ወይ ንዝነበረ ፕሮብለም ይፈትሕ እዩ ወይ ከዓ ገለ ሓደ ዝነበረ እቶት ሞዲፋይ ምግባር ማለት እዩ። ስለዚ ሕጂ ዓቢ ኢፌክት ኣለዎ ኣብቲ ለውጢ ናይ ሕብረተሰብ ድዩ፣ ለውጢ ናይ ግዜ ድዩ፣ ወይ ከዓ ብዓቢኡ እቲ ሪሰርች ንብሎስ ሞዲፊኬሽን እንድዩ። ሪሰርች ኢንቨንሽን ኣይኮነን፣ ፍሉይ እዩ ካብ ኢንቨንሽን ማለት እዩ። ንሓደ ዘሎ ነገር ሞዲፋይ ጌርካ ናብ ዝሓሸ ነገር ንምምጻእ ማለት እዩ። ሕጂ ጽቡቕ ዝኾነ እዚ ፖዚቲቭ ኢፌክት ኣለዎ ኣብ እቲ ሕብረተሰብ። ምኽንያቱ ወላ መበገሲኡስ ኣብቲ ፕሮብለም ስቴት ክትገብር ከለኻስ ንሓደ ፕሮብለም ንምምሕያሽ ስለ ዝኾነ ማለት እዩ። መጀመርታ ቤተልሔም ሚካኤል ይበሃል። ፍሮም ኣብ ዲፓርትመንት ኦፍ ማሪን ፉድ ኤንድ ቴክኖሎጂ ወዲኤ ማለት እዩ። ሕጂ መጀመርታ እቲ ናህና ማለት እዩ ብዛዕባ ፉድ ምዃኑ ኣፕላይ ክትገብሮስ ይሓይሽ ይብል ማለት እዩ። ካብቲ ካልኦት ዲፓርትመንትስ ይሓይሽ ይብል። ብኸመይ ሕጂ መጀመርታ 4 ዓመት ክትመሃር ከለኻ ብቲዮሪ ትመሃር ማለት እዩ። ኩሉ ኢን ኤቭሪ ኣስፔክት ትመሃር። ሽዑ እንታይ ክትገብር ትፍትን ማለት እዩ። እቲ ፎርዝ ሪሰርች ፔፐር ግበር ክትበሃል ከለኻ ሕጂ ጀስት ትምህርቲ ክውድእ ዘይኮነስ ኣብ መወዳእቱስ ላይክ ኣብ ናተይ ሶሻል ኣብቲ ናህና ከባብስ እንታይ ቅያር ክገብር ይኽእል ኢልካ ክትሓስብ ትጅምር ማለት እዩ መወዳእታ። ሕጂ እቲ ናህና ሪሰርች ነበረ ማለት ሕጂ ከነጽንዕ ከለናስ እንታይ ፍሎው ኣሎ ኢልካ ትሓስብ ሽዑ። ንሕና ከምዚ ድይ ንገብር? ከምዚ እንተኾይኑ ስጋ ሕጂ ዘይተገብረ ኢልካ ትሓስብ ትፍትን ማለት እዩ። ሽዑ ናህና ኢንቨንሽን ዘይኮነ ኣክቹዋሊ እንታይ ነይራ፣ ናይ እንጀራ ክትሰርሕ ከለኻስ ኢንስታንት እንጀራ ኢልና ጀሚርና ማለት እዩ። ሕጂ ኩላና ከም ንፈልጦስ እንጀራ ክትሰርሕ ከለኻስ ሓደ፣ I don't know፣ 5 days መጀመርታ ወሰድካ ክትሰርሖ ማለት እዩ። ሕጂ ኣብ መወዳእታ ንሕናስ ነታ 5 days ከመይ ጌርካ ተጉድላ ኢልና ሓሲብና። ብኸመይ ግን መጺኡ መጀመርታ? እቲ ኣብ ከባቢና ንሪኦ ነበርና ኢና መጀመርታ ርኢና ማለት እዩ። ሕጂ that's a research ማለት እዩ። ሕጂ ከምዚ ክንብል ከለናስ in another ways ናትና ጸገማት እንታይ ንገብር ኣለና? ሶልቭ ንገብር ኣለና ማለት። This is the applied ዝኾነ ሪሰርች ማለት እዩ። እንጀራ 5 መዓልቲ ምውሳዱስ ከጨንቐኩም ጀሚሩ ማለት እዩ። ጭንቀት። ቀልጢፍኩም ከምዚ ጭንቀት ዘይኮነስ፣ ከምዚ ሕጂ ማይ ማዘር ሕጂ ከም ኣደይ ሕጂ ትሰርሕ እያ ማለት እዩ። ቀዳም ሰንበትን ትዓርፍ ማለት እዩ። ሕጂ ቀዳም ሰንበት መጽያስ ብሕቕ ክትቅረብ እያ ማለት እዩ። ሰንበት ክትስንክቶ እያ። ስጋብ በላ ሓሙስ ኣጽኒሕና ንበሎ። ሕጅስ ከምዚ ስለምንታይ ከምኡ ትገብር? ዋላስ እታ ሕጂ ዝገበርናያስ ኢፍ ዝያዳ ብዛና ሪሰርች ኣይኮነ ክውዳእስ ዝያዳ ሪሰርች ዝግበራ ዝነበረ ከማንስ ሶኒ ንጎ ዋላ ንጎ ተስያስ ጌራታስ ዋላ ፋዱስ ኣነ ዋላ ድሕሪ 2 ሰዓት ክስንክታስ ይኽእል እየ ማለት እዩ። ሕጅስ እታ ናይ 5 መዓልትስ ኣብ 2 ሰዓት ኮይና ኣላ። That is፣ ክትሓስቦ ከላስ it's a small thing ግን it's very effective ነገር ማለት ንኩለን ኣዴታት ዘለዋ። ኣብ ኩሉ ማለት እዩ። Just so simple, but ክትሪኦ ከለኻስ it is so effective ማለት እዩ። ሕጅስ ኣብ መወዳእትኡስ ክሳይ ከምዚስ የድሊ እዩ። And another thing ከዓ ከምዚ ነዚ ኩሉ inventions we're not the only one ማለት እዩ። ከም በዓል ኦኬ ንሕና ጥራይ ዘይኮናስኒ ናይ በዓል ሊድያ ከማን እንተሪእኽዮስ ናይ በለስ ዋይን ሰሪሐን ማለት እዩ። ብጣዕሚ እየ ተሓጒሰ። ሕጅስ ከምዚስ የድሊ፣ ከምዚ ፕላትፎርም ወይ ቦታስ የድሊ እዩ ንከምዚ ክረአ። ሕጅስ it's a very effective። እወ፣ ከምዚ ክጠቕሶ ዝጸንሓ እቲ መጽናዕታዊ ወይ ከዓ እቲ ምርምራት ኣብ ተግባራዊ ሲ እንታይ ኣገዳስነት ኣለዎ ክንብል ከለና ሲ፣ ኣብዚ ሎሚ እዋን ዝበዝሓ ኣብ ምምዕባል ዘለዋ ይኹና ምዕቡላት ሃገራት ባጀት የውፅኣለን ንመፅናዕቲ። ምክንያቱ ሕጂ ሓደ መፅናዕቲ ተኻይዱ ሲ ነዚ ሕማም እዚ ክፍውስ ይኽእል እዩ ተባሂሉ እቲ መፅናዕቲ ፋርማሲስት ኣዳልዮ እሞ ንዑ ዘዳሉ ትካል ሃልዩ ኣብቲ ምዕቡል ዓለም ተዳልዩ እቲ መድሃኒት ክመፅእ እንተ ደኣ ኮይኑ እሞ ከዓ ብክቡር ዋጋ ነዞም ኣብ ምዕባል ዘለና ኣፎርድ ክንገብሮ ዘይንኽእል ኸውን ወይ ክንገዝኦ ነቲ መድሃኒት ዘይንኽእል። እቲ መድሃኒት ጥረ ነገሩ ኣብቲ ከባቢና እዩ ዘሎ። ሕጂ ነቶም ኣብ ከባቢና ዘለዉ ነገራት ኣለሊና ፈሊጥና ኣብ ጥቕምና ክነውዕሎም ኣዝዩ ኣገዳስነት ኣለዎ። ምክንያቱ ኣብ ጥቓና ዘሎ ኩነታት ባዕልና ክንፈልጦ ዝያዳ ተኽእሎ ስለ ዘሎ። ምክንያቱ ንኣብነት ኣብዚ ዝሓለፈ ዓመት ዝተኻየዱ መፅናዕታዊ ፅሑፋት ኣብ ካልኦት ካብ ርሑቕ መፂኦም መፅናዕቲ ከካይዱ ከለውን እቲ ኣብቲ ቦታ ዝነብር ሰብ ነቲ መፅናዕቲ ኣካይዱ ነቲ ሕብረተሰብ ለውጢ ከምፅእ ዝኽእል፣ ነቲ ሕብረተሰብ ኣብ መነባብርኡ ይኹን ኣብ ኣካይድኡ ከመሓይሸሉ ዝኽእል ፍልጠት ከምፅኣሉ ከሎ ቀሊል ኣይኮነን። ምክንያቱ ኣብ ሓደ ዛዕባ ወይ ብሓደ ጉዳይ ትልቕ ዝበለ ፍልጠት ክህሉ ከሎ ኣነ ልዕለይሲ ኣብዚ ዝካይዶ ዘለኹ መፅናዕቲ ካልእ ሰብ ክፈልጥ ክኽእል የብሉን። ኣነ ዝለዓለ ፍልጠት ክህልወኒ ክኽእል ኣለዎ። ሕጂ ነዚ ፍልጠት እዚ ኣብ ግብሪ ገፁ ክሰግር ከሎ ሽዑ መፅናዕቲ ኣካይደ እዚ ርኽበት እዚ ረኺበ ኣለኹ እሞ እዚ ሕብረተሰብ ከዓ ክጥቀመሉ ኣለዎ፣ ለውጢ ከምፅኣሉ ኣለዎ። ሕጂ ኣነ መፅናዕቲ ኣካይደስ ከም ሓበሬታ ኣኪበ ጥራሕ ክቐምጦ እንተ ደኣ ኮይነ እዚ ትርጉም የብሉን። ምክንያቱ ሰልፍ ፓብሊሽ ገይረ ጥራሕ እየ ዘቐምጦ ዘለኹ። እዚ ርኽበት እዚ ነዚ ሕብረተሰብ ለውጢ ከምፅኣሉ እዩ ይኽእል እዩ፣ ነዚ ሽግር እዚ ክፈትሕ ይኽእል እዩ ኢለ ስለ ዘምፅኦ ዘለኹ ሕብረተሰብ ብማሕበራዊ ቁጠባዊ ኩነታቶም ክመሓየሹ ምኽኣል ቀሊል ነገር ኣይኮነን። ስለዚ እዚ ኣገዳስነት ኣለዎ። ሕጂ እንታይ ኢና ንብል ዘለና? እቲ ንኣብነት እቲ ኣፕላይድ ሪሰርች ወይ ግብራዊ መጽናዕቲ ንብሎ ዝያዳ ስለምንታይ ንሳልሳይ ዓለም ወይ ነዘን ኣብ ምምዕባል ዝርከባ ሃገራት ዝጠቕመን እንድሕር ደኣ ተኢልና፣ ነቲ ኣፕላይድ ሪሰርች ከተካይድ እንድሕር ደኣ ተኾንካ ዝወሓደ ገንዘብ እዩ ዝወስደልካ። ተዘይኮይኑ ግን ንኣብነት ንዐአን ቤዚክ ሪሰርች ኣየድልይን ማለት ኣይኮነን። ንኣብነት ናይ በዓል ኢንዶኔዝያ ተመክሮ ክንወስድ ንኽእል ኢና። ሕጂ እንታይ እዩ ኩሉ ግዜ ንኣብነት ኣብቲ ኣፕላይድ ሪሰርች ተተኩር እንድሕር ደኣ ተኾንካ እቶም ዝለዓሉ ተመክሮን ብቕዓትን ዘለዎም ናይ መጽናዕቲ ሰባት ከተሳትፎም ኣይትኽእልን ኢኻ። ስለዚ እዚ እንድሕር ደኣ ተኾይኑ ንኣብነት ኩሉ ግዜ እተን ኣብ ምምዕባል ዝርከባ ሃገራት በቲ ግብራዊ መጽናዕቲ ጥራይ ይኸይዳ ክንብል ኣይንኽእልን ኢና። ሕጂ ምናልባሽ ግን እንታይ እዩ ጥቕሙ ንሱ ከምቲ ክብሎ ጸናሕኩ ሓደ ንዑ ከተካይድ እንድሕር ደኣ ተኾንካ እቲ እሱ ዝሓቶ ገንዘብ ወይ ድማ ፋይናንስ ወሎ ካልእ ብቕዓት ካብቲ መሰረታዊ መጽናዕቲ ዝበሃል ትሕት ዝበለ እዩ። ስለዚ ኣፎርድ ክገብሮ ይኽእል እየን። ካልኣይ ቅልጡፍ ዝኾነ ውጽኢት እዩ ዘርእየካ እሱ። ንኣብነት ኣፕላይድ ሪሰርች ንብሎ ሕቶ ልዒልካ which is እዋናዊ ሕቶታት እንድሕር ደኣ ኣልዮም ኮይኖም እሶም ተላዒሎም መጽናዕቲ ጌርካ ንኽትፍውሶም ዘሎ ግዜ ቀረባ ስለ ዝኾነ ብቐሊሉ ውጽኢቱ ይረኣየካ እዩ። ሕጂ ብመንጽር እቲ ናይ መሰረታዊ መጽናዕቲ ንብሎ ግን ንሱ ንኣብነት እቲ ናቱ ውጽኢት ንኽረኣየካ ነዊሕ ግዜ ይወስድ፣ ነዊሕ ግዜ ገንዘብ ሓትት፣ ሓያላት ተመክሮ ዘለዎም ሰባት ከኣ ስለ ዝወስድ ሕጂ ምናልባሽ በዚ እዩ ክስታ ክገብር ዝኽእል። ግን እንታይ እዩ ኩሉ ግዜ እቲ ዝበለጸ ነገር ክልቲኡ ብሓንሳብ እንተኸደ እዩ ጽቡቕ። ሕጂ ምናልባሽ ግን እተን ኣብ ምምዕባል ዝርከባ ሃገራት ዝያዳ ኣበይ ከተኩር ኣለወን እንድሕር ደኣ ተኢልና ኣብዚ ክንብሎ ዝጸናሕና ኣብዚ መሰረታዊ መጽናዕቲ እንተተኮራ እቲ ዝሓሸ እዩ ማለት እወ እቲ ግብራዊ መጽናዕቲ ሶሪ ኣብኡ ተተኮራ ዝሓሸ እዩ። ሓራይ እምበኣር ከምዚ ከተላልዩኒ ዝጸናሕኩም ትምህርታዊ ድሕረ ባይታኹም ብውሕዱ ሓደ ግዜ ሓደ መጽናዕታዊ ጽሑፍ ከተቕርቡ ዝግድደኩም ደረጃ ትምህርቲ እዩ ዘለኩም። ሕጂ ኣብዚ መስርሕ ዘለኩም ወይ ከዓ ዝነበረኩም ዕድላትን ብድሆታትን ወይ ኣብ ከባቢኹም መጽናዕታዊ ጽሑፍ ክዳሎ ከሎ ዘጋጥም ብድሆታት ወይ ዘለና ዕድላት ከመይ ይመስል? ሕራይ፣ ኩሉ ኣብ ናይ ቀዳማይ ዲግሪ ዝውድእ ወይ ዝመሃር ኣብ መወዳእታ እቲ ናይ ራብዓይ ዓመት ሓደ መጽናዕታዊ ጽሑፍ ከቕርብ ከም ቅድመ ኩነት ይቐርበሉ እዩ። ሕጂ ነዛ መጽናዕታዊ ጽሑፍ እዚኣ ክተቕርብ እንተ ደኣ ኮይንካ፣ ኣትሊስት ምስቶም መጽናዕታዊ ጽሑፍ ክተካይድ ዝሕግዙኻ ሜላታት፣ ቴክኒካት፣ መባእታዊ ዝኾነ ሌላ ክትሕድር ክኢልካ ኣለኻ ማለት እዩ። ሕጂ እዚ ኣብ ኩለን ናይ ላዕለዎት ትካላት ትምህርትና ዘሎ ናይ ቀዳማይ ዲግሪ መጽናዕታዊ ጽሑፍ የቕርብ፣ ብኡ መጠን ከኣ እቲ መወዳእታ እቲ ምስቲ ናይ መጽናዕታዊ ጽሑፍ ናይ ምክያድ ሜላ ተላልዩ ይወጽእ ኣሎ ማለት እዩ። ኣብ ኩለን ናይ መንግስቲ ትካላት ይኹን ሚኒስትሪታት ከኣ ሓደ ብራንችስ ኣሎ፣ ናይ ሪሰርች ኤንድ ሂዩማን ሪሶርስ ዴቨሎፕመንት ማለት እዩ። እዚ ኣብቲ ትካል ንዘለዉ ኣሰራርሓ ይኹን ኣብቲ ውሽጢ ትካል ኢንተርናል ማለት እዩ፣ ካብ ትካል ወጻኢ እውን ንዝካየዱ ንዘለዉ ኩነታት ንኸተጽንዕ ዝተፈልየ ስትራክቸር እዩ። ሕጂ እዚ ቅርጺ እዚ ይዓዪ ድዩ፣ ይሰርሕ ኣሎ ድዩ፣ ከመይ ፋንክሽን ናቱ ርእሱ ዝኸኣለ ሕቶ እዩ። ሕጂ ግን ኩሉ ሰብ ድሕሪ እቲ ናይ ምምራቕ ግዜ ኣብ ስራሕ ምስ ከደ መምርሒ ኣይወሃቦን እዩ ዘሎ። ሕጂ እቲ ሰብ ብውልቁ መጽናዕታዊ ጽሑፍ ክገብር፣ ከካይድ እንተዘይተበጊሱ፣ ንኣብነት ኣብ ናትና ናይ ምርምርን ስነዳን ኣርካይቭስ ክውከሱ ዝመጹ ሰባት ኣለዉ። ዳርጋ 90 ሚእታዊት ዘይተመረቑ እምበር፣ ዳርጋ 10 ሚእታዊት ጥራሕ እዮም ዝተመረቑ ክውከስዎ ዝመጹ ዘለዉ ነዚ ትካል እዚ። ሕጂ እቲ ስራሕ፣ እተን ትካላት መምርሒ ክህባ፣ ጎኒ ጎኒ እቲ መዓልታዊ ስራሕሲ፣ ጎኒ ጎኒ እቲ ትገብሮ ኣገልግሎትሲ፣ ኣብ ኣሰራርሓ ምምሕያሽ ንኽመጽእ ድዩ? እቲ ሰብ ምስቲ ናቱ ኪሪዮሲቲ ወይ ከኣ ምስቲ ተገዲስሉ ዘሎ ዛዕባ እኹል ፍልጠት ንኽህልዎ ወይ ከኣ ምስቲ ሜላ ኣጸናንዓ ክእለት ንኸማዕብል፣ እዚ ኣብ ስራሕ ክትግበር ኣለዎ። እንተዘይኮይኑ ምስቲ ዘሎ ኩነታት ኣሰራርሓ፣ ምስቲ ቅርጺ ገለመለ እንዳመኽነኻ ጥራሕ ነቲ ዘለካ ዘይስተውዓልካስ ነቲ ዘይብልካ ጥራሕ እንድሕር ትጥምት ኮይንካ ኣብቲ ዘሎ ኩነታት ጽግዕተኛ ትኸውን ኢኻ። ስለዚ ኣብ ስራሕ ምስ በጽሐ እቲ ሰብ መጽናዕታዊ ጽሑፋት ምክያድ ከየባተኸ ብዘይቋረጽ መንገዲ እንተዘካይዶ ብዙሕ ምዕባለ ከምጽእ ይኽእል እዩ፣ ብውልቁ ኹኑ ብደረጃ ትካል ማለት እዩ። መጀመርያ ሊድያ ተሸመ ይበሃል፣ ካብ ኮሌጅ ኦፍ ማሪን ሳይንስስ ማሪን ባዮቴክኖሎጂ ተምሃሪት። ሕጂ ኣብ ናይ መጽናዕታዊ ወይ ከዓ መጽናዕታዊ ጽሑፋት ዘጋጥሙ ቀንዲ ብድሆታትን ዕድላትን እንተ ደኣ ኮይና፣ ኣነ እታ ቀንዲ ስፔሻሊ ዝዓበየት ብድሆ ኮይና ትስምዓኒ፣ ባህሊ ናይ መጽናዕቲ የብልናን። ኣብ ሕብረተሰብና ኣብ ሓፈሽኡስ ባህሊ ናይ መጽናዕቲ የብልናን። ከምዚ ወላ ወረ ሰሚዕካሲ ካበይ መጺኡ ገለስ ኣናላይዝ ኣይትትንትኖን ኢኻ። ከም ዘለዎ ተቐባሊ ዓይነት ባህሊ እዩ ዘለና። እዚ ኸዓ ሽዑ ብምንታይ ይድገፍ? ኣብ ትምህርቲ ምስ ኣተኻ ኸዓ ከምኡ እዩ ይቕጽል። ኣብ ትምህርትስ ወላ ንኣሽቱ ከለና ጀሚርካስ ዕዮ ገዛ እምበር ኣሳይመንት ወይ ከዓ ከምዚ ዝስራሕ ስራሕ ኣይትወሃብን ኢኻ ዝበዝሕ እዋን። Which is more ኣብቲ ናትካ ክስታይ ውሱን ንገብሮ፣ ኣብቲ ናትካ ትምህርቲ ገለ ውሱን ንገብሮ። ሕጂ ንዓባኻ ምስ ከድካ ኣብ ኮሌጅ እዩ ከማን ዝያዳ ዳርጋ ኣሳይመንት ወይ ከዓ ብደገ ሰሪሕካዮም ትመጽእ ነገራት ዝወሃብ። ሕጂ ካብኡ ዝነቐለ ከይኮነ ኣይተርፍን፣ ወላ ድሓር ሪሰርች ተባሂልካ ወይ ከዓ ፔፐር ክትሰርሕ ክትበሃል ከለኻ ከቢድ እዩ ዝኸውን። Which is ቀሊል ክኸውን ዝግብኦ፣ ጥርኑፍ ናይ 4 ዓመት፣ ናይ 16 ዓመት ዝቐሰምካዮ ትምህርቲ ጥርኑፍ ናቱ መደምደምታ ትበሉ ዓይነት ክንሱስ ግን ዝኸበደ ይኸውን ማለት እዩ። ሕጂ እቲ ባህሊ ናይ ሪሰርች ወይ ከዓ ባህሊ ናይ መጽናዕቲ ምግባር ዘይምህላው ሓደ ካብቶም ዝዓበዩ ብድሆታት እዩ። ካልእ ከዓኒ ቅሩብነት ናይ ትካላት ድዩ ወላ ሕጂ ከም ሪሰርች ኣቢልካ ክትከይድ ከለኻ ወይ ከዓ ሪሰርች ክትገብር ወይ ከዓ ሓደ መጽናዕቲ ክትገብር ናብ ሓደ ትካል ክትከይድ ከለኻ ቅሩብነት የብሎምን። እዚ ሕጂ ካብቲ ኣፍልጦ ዘይምህላው ወይ ከዓ ልክዕ ካብቲ ባህሊ ዝብገስ ክኸውን ይኽእል እዩ ማለት እዩ። ሕጂ ኣነ እታ ዝዓበየት ብድሆ ኮይና ትስምዓኒ ንሳ እታ ባህሊ ናይ መጽናዕቲ ዘይምህላው፣ እቲ ንዖም ኢምፕሊመንት ክንገብረሎም ንኽእል ከዓ ማለት እዩ። እቲ ባህሊ ናይ መጽናዕቲ ክመጽእ ሲ ክኽእል ኣለዎ። ወላ ካብቲ ኤለመንታሪ ድዩ ገለ ጀሚሩስ ክመጽእ ክኽእል ኣለዎ፣ ክኣቱ ክኽእል ኣለዎ፣ ወላ ኣብቲ ካሪክለማት ገለ ይብል። ካልእ ከዓ እቲ ዕድላት እኳ ሕጂ ከም ስፔሻሊ ኣብ ሲኒየር ሪሰርች ፕሮጀክት ወይ ከዓ ኣብ ናይ ራብዓይ ዓመት ትገብሮ መጽናዕታዊ ጽሑፍ፣ ቅሩብነት ናይ ትካላት ነቲ ንሓገዝ ክባኻ ማለት እዩ። እቲ ኢኮኖሚካዊ ሓገዝ ክትረኽቦ ኣይትጽበይን ኢኻ። እሱ ሓደ ካብቶም ቀንዲ ብድሆታት እዩ። ኣብ ኮሌጅና ሕጂ ዝለዓል ኣርእስታት ወይ ከዓ ቶፒካት ብጣዕሚ ጽቡቕ ዓበይቲ ቶፒካት ጥቕሚ ዘለዎም ኣለዉ፣ ይመጹ እዮም። ግን ፋንድ የለን ካብ ዝብል ወይ ከዓ ብዓቕሚ ናይ ተምሃራይ ክግበር ስለ ዘይክእል እቲ ፋንድ፣ እሱ ሓደ ካብቶም ዝዓበዩ ብድሆታት እዩ ማለት እዩ። Which is እቲ ምወላ ናይ ፔፐራት የለን። እሱ ከዓ እቲ ኦርጋናይዜሽን እዚ ማሕበራት ወይ ከዓኒ ኣካላት ነቲ ሪሰርች ፔፐራት ዝድግፉ ዘይምህላዎም እዩ ማለት እዩ። ሕጂ ኣብ ናይ ካልኦት ሃገራት ተሪኢኻ ናይ ሪሰርች ትካላት ኣለዋ፣ ናይ መጽናዕቲ ትካላት ጥራይ ማለት እዩ። ምክንያቱ ካብቲ ዝወፅእ መጽናዕቲ ወይ ከዓ ካብቲ ዝመፅእ ኮንክሉዥን ክረኽብኦ ዝኽእላ ኣታዊታት ወይ ከዓኒ ረብሓታት ስለ ዝፈልጥኦ ከም ናይ ሪሰርች ፋንዲንግ ትካላት ኮይነን ጥራይ ሲ ስታንድ ገብራ ደው ብላ ማለት እዩ። ሕጂ እዚኦም ዘይምህላው ወላ እውን ካብ መንግስታዊ ደገፋት እውን ብዙሕ ኣይትረኽበሉን ኢኻ። ምክንያቱ ብዙሕ ኣብቲ ዝመፅእ ኮንክሉዥን ዝሪኦ ክመፅእ ዝኽእል ኮንክሉዥን ብዙሕ ዝጥምቶ ወይ ከዓ ነቲ ኣርሒቑ ዝጥምቶ ኣካል ስለ ዘየለ ማለት እዩ። ሕጂ እዚኦም እዮም እቶም ቀንዲ ብድሆታት ኣብ ኮሌጅ ወላ እውን ኣብ ብዙሕ ወላ እውን ኣብ ካብኡ ወፂኻ ክትጅመር ዝሓስብ መፅናዕታዊ ፅሑፋት እውን እኮ ኣሎ። ወላ ንሕና ንሓስቦ ኣሎ፣ ግን መን ይምውለካ፣ መን ደገፍ ይበካ ብዝብል ሓሳባት ይተርፉ ማለት እዩ። ዕድላት ኣነ ክብሎም ዝኽእል ስፔሻሊ ኣብ ሪሰርች ፕሮጀክት ኣብዚ ከም ዝበልኩ ኣብ ሲኒየር ሪሰርች ፕሮጀክት ቅሩብነት ናይ ትካላት። ሕጂ ንሕና ላቦራቶሪታት ንጥቀም ነርና፣ ብፍሉይ ቅሩብነት የርእዩና ነይሮም ማለት እዩ ነቲ ኣብቲ ስራሕ ክሕግዙና። ስለዚ ሕጂ ስፔሻሊ ማተርያል ገዝ ንዋታውን ሞያውን ካልኣይ ከዓ ጉልበታውን ሓገዝ ናይ ትካላት እዮም እቶም ኣለዉ ክብሎም ዝኽእል ዕድላት። ኣብ ብድሆታት ክንመጽእ ከለና መብዛሕትኡ ኢሎሞ እንድዮም። ኣነ ክብሎ ዝኽእል ግን ከምቲ ዝበሎ ኣብ ግዜ ትምህርቲ ማለት እዩ ንኽትሓልፍ ኢልካ ወላ ነታ ዓመት እያ ክትውድእ ንክትምርቕ ኢልካ ትገብሮ እዩ ማለት እዩ። ነታ ሪሰርች ከተካይዳ ከለኻ ሕጂ ኣነ ትምህርቲ ወዲኤ ግራጁዌት ገይረን ሕጂ እቲ ኣብ ነቲ ክንምረቕ ከለና ዝገበርናዮ ሪሰርች ፔፐርስ ክትቅጽሎስ ትደሊ ኢኻ። ቢካዝ እታ ሓንቲ ዓመት ትወሃባ ነታ ሪሰርች ፔፐር ትወሃባ ሓንቲ ዓመት እኹል ኮይኑ ይስምዓኒ ኣነ ማለት እዩ። ሕጂ ንዕኡ ንክትቅጽል ክወሃበካስ ወይ ከምኡ ዝገብሩ ዓይነት ትካላት ክህልዎም ብድሆታት ክብሎ ዝኽእል ኣነ ሕጂ እንታይ እዩ፣ ሓንቲ ዓባይ ነገር ዝረኣኽዋ ነይራ ኣብ ኢንተር ኮለጃት ትግበሮ ኣብ መወዳእታ ዓመት ማለት እዩ። ሕጂ ኣብቲ ትምህርትኻ ጥራይ ነርካ ናትካ ናይ ትምህርትኻ ጥራይ ትሪኦ እቲ ናትካ ሪሰርች ፔፐር ናይ ካልእ ቤት ትምህርትታት ናይ በዓል ሓውን ማለት ሓደ ሓደ ክትሪኦ ከለኻ ሕጂ ብጣዕሚ እያ ትስብድ ናቶም ሪሰርች ፔፐር ክትሪኦ ከለኻ ማለት እዩ። ሕጂ እዚ it's a kind of encouragement ነቲ ሰብሲ ኣነ እውን ከምኡ ክገብር ይኽእል እየ ይብል ማለት እዩ። እቲ ብድሕሪኻ ዘሎ ካልኦት ናይ ሃይ ስኩል ተምሃሮ ወላ ሕጅስ ኣነ ክብል ዝደሊ ሕጂ ድሕሪ ወላ ትምህርቲ ግራጁዌት ግበር ኩሎም ኩሉ ዓይነት ሪሰርች ዝእክብ ዓይነት ኢቨንት ወይ ከምዚ ፌስቲቫላት ክህሉ ኣለዎ። ብጣዕሚ ኢንካሬጅ ዝገብሩ እዮም ካልኦት ሪሰርች ክካየድ ማለት እዩ። ኦኬ። ሓደ ካብቲ ዕድላት ክሪኦ ከለኹ እቲ ንኣብነት ዘለና ባይታ ማለት ሲ ሓደ ዓቢ ዕድል እዩ። ምኽንያቱ ኣብ ኤርትራ መጽናዕቲ ክትገብር ሲ ኣብ ዝኾነ ኤርያ ትኽእል ኢኻ። ምኽንያቱ እቲ ድንግል እዩ ደሎ እቲ ናይ መጽናዕቲ ኤርያ ማለት እዩ። ሕጂ እዚ ከም ሓደ ዓቢ ዕድል ክንቆጽሮ ጽቡቕ ኮይኑ ይስምዓኒ ማለት እዩ። ኣነ ንባዕለይ ከም ዓቢ ዕድል እየ ዝርእዮ። ካብቶም ቻለንጅስ ዝበሃሉ ምናልባሽ ክጥቀስ ጸኒሑ፣ ግን እቲ ዝዓበየ ሽግር ኣነ እንታይ ኣሎ ዘሎ ኮይኑ ይስምዓኒ፣ ንባብን ባህሊ ንባብን ኣብ መንእሰያት የለን። ሕጂ ኩሉ ግዜ መጽናዕቲ ክትገብር እንድሕር ኮንካ፣ ሓድሽ ነገር ወይ ፈጠራዊ ስርሓት መፍትሒ ከተምጽእ እንድሕር ደኣ ትኾንካ፣ ክትፈልጥ ክትክእል ኣለካ። ምስ ዝተፈላለየ ዓይነት ፍልጠት ናይ ስነ ፍልጠት ክትራጸም ክትክእል ኣለካ ማለት እዩ። ስለዚ ኣብ ከምኡታት እቶም መንእሰያት ካብ ነብሰይ ጀሚርካ ድኽም ዝበልና ኢና። ሕጂ ኩሉ ግዜ ኣብታ ኮሌጅ ጥራይ ትወሃበካ ናይ ቀዳማይ ዲግሪ ክትወስድ ከለኻ፣ ንዓኣ ኣብ ገሊኡ ብግዴታ ድዩ ዋላ ከምዚ ክትሓልፋ ስለ ዘለካ ትገብራ ኢኻ። ግን እቲ ክኸውን ዝነበሮ ንኣብነት ኮሌጅ ወዲእኻ ኣብ ስራሕ ዓለም ምስ ኣተኻ ዝያዳ መጽናዕቲ ክትገብር ይግብኣካ ነይሩ። ግን ኣይኒ ኣብዚ የለን። ሕጂ እዚ እንታይ ኣምጽኦ ኮይኑ ስምዓና ኣነ ሓደ እቲ ባህሊ ንባብ የለን። ካልኣይ ንኣብነት ባዕላዊ ተበግሶ ከኣ ኣይትወስድን ኢኻ። ሕጂ ኩሉ ግዜ ከምዚ ዓንቶ ትንክፍ ኣቢለያ ነይረ፣ ዝኾነ ይኹን ሰብ መጽናዕቲ ክገብር ይኽእል እዩ። ምናልባሽ ግን እቲ ዝድለ ሓበሬታ ንምንታይ ዕላማ እዩ ክፈላለ ክኸውን ይኽእል እዩ። ንኣብነት ግዜ እንድሕር ደኣ ኣልዩና ኮይኑ ሓደ ናይ ሓደ ሓረስታይ ተመክሮ ነይራ። እቲ ሓረስታይ እንታይ እዩ ዝገብር? ታሽዓይ ክፍሊ፣ 10ይ ክፍሊ እዩ በጺሑ። ካብዚ ናይ ሕርሻ ሓልሓለ ከምዚ ምሩጽ ድንሽ ኣለልዮም ንዘርኢ ምስ ሃብዎ እቲ ሰብኣይ ተጠራጢሩ። ምስ ተጠራጠረ ደሓር እንታይ ገሩ ነተን ድንሽ ኦኬ ኢሉ ተቐቢሉ ከይዱ ነታ ግራቱ ንእሽቶ ጀርዲን ነራቶ ኣብኣ ክዘርአን ከሎ እታ ሓንቲ ነግሒ በታ ዝፈልጣ ድንሽ፣ በታ ናይ ቀደሙ ዘርእዋ፣ እታ ትቕጽል ነግሒ ከኣኒ በታ ሓድሽ። ሕጂ ከምኣ እንዳገበረ ነታ ጀርዲን ምስ ወደኣ፣ ደሓር ኣብቲ ፍርያምነተን ምስ ረኣየን ሽዑ ዝያዳ እተን ምሩጽ ዘርኢ ዝሓሻ ኮይኑ ረኺቦን። ሽዑ እቲ ሰብኣይ ኣረጋጊጹ ማለት እዩ። ሕጂ እዚኣ ንባዕላ ሓንቲ መጽናዕቲ እያ። ሕጂ ኩሉ ግዜ እንታይ ክብል ስለ ዝደለኹ እየ፣ ተበግሶ ኣለና ድዩ? ዶ ዋላስ ንኣብነት መጽናዕቲ ክተካይድ እንድሕር ተኾንካ ገጅፍ ባጀት የድልየካ፣ ኣማኸርቲ የድልዩኻ፣ ካልእ ካልእ ነገራት ኢልና ኢና ንመመኽነይታታት ነሕልፎ ዘለና። እንድሕር እንታይ ኢልና ምናልባሽ ኣብዚ ነብሲ ወከፍ ሰብ ነብሱ ክስታሕ ክገብር ይኽእል እዩ ማለት እዩ። ካልእ ምስ ዝተኣሳሰር ምናልባሽ ምስ እዚ ዕብራን ምትብባዕ ወይ ድማ ናይ ምምጓስ ካልእ ንኣብነት ሓደ ሰብ ከምዚ ክበሃል ጸንሐ ኣብ ፈስቲቫላት ድዩ ካልእ ነገራት ንኣሽቱ መጽናዕትታት ኣብ ዝቀላቐሉሉ እዚኦም ብግቡእ ከነተባብዖም፣ ከነሐይሎም፣ ኣጆኻ፣ ብራቮ ክንብሎም ክንክእል ኣለና ማለት እዩ። እወ፣ እቲ ብድሆታት ዝበልኩሞ ብምሉኡ ክፍታሕ እንድዩ እቲ ቀንዲ መፍትሒ ክኸውን ዝኽእል። ግን ገለ ክልተ ሰለስተ ነጥብታት እንተሃሊኩም ብኸመይ ከነማዕብሎ ንኽእል? ብፍላይ ኣበርክቶ ምሁራት መንእሰያት ኣብ ምፍትሑ ነዚ፣ እዚ መጽናዕታዊ ጽሑፍ ኣብ ምሕያሉ እንታይ ተራ ክህልዎም ይኽእል ኢልኩም ትሓስቡ? ከምዚ ክንጠቕሶ ዝጸናሕና፣ ብናተይ ርእይቶ፣ ዝኾነ መንእሰያት ምሩቓት ናይ ቀዳማይ ዲግሪ ቅንጥብጣብ ፍልጠት ኣለዎም ኣብዚ ዓውዲ እዚ። ሕጂ ነዚ መጽናዕቲ እዚ ክተካይድ ከለኻ፣ ወይ ኣብ ሓደ ኤርያ መጽናዕቲ ክተካይድ ከለኻ፣ ምስቲ ተካይዶ ዘለኻ ኤርያ ጥልቕ ዝበለ ፍልጠት ወይ ከዓ ዕሙቕ ዝበለ መጽናዕቲ ተካይድ ስለ ዘለኻ፣ ሓደ ነቲ ፍልጠትካ ክብ የብለልካ ኣሎ። ካልኣይ፣ ስነ ፍልጠት ኣብ ቀጻሊ ምዕባለ እዩ ዝርከብ። ሓደ ሓቂ እዩ እዚ፣ ሓደ ክውን እዩ እዚ ክበሃል ጸኒሑ ሲ፣ መጽናዕቲ ምስ ተኻየደሉ ካልኣይ ግዜ ካልእ ኮይኑ ይጸንሕ። ስለዚ ናይ ብዙሕ ሰብ ወይ ከዓ ናይ ብዙሓት መጽናዕቲ ወይ ከዓ ሳይንስ ብሓደ ሕብረተሰብ ወይ ከዓ ብሓደ ዓለም ምስ ተጸንዐ እሱ እዩ ፍልጠት ተባሂሉ ጥራይ ይቕጽል። ሕጂ እዞም ፍልጠት ተባሂሎም ዝመጹ ዘለዉ ኣብ ክንዲ ቀጻሊ ክነራብሖም ጥራይ ንፍትን፣ ክንምርምሮም ክንክእል ኣለና፣ ክንጠራጠረሎም ክንክእል ኣለና። ሽዑ ክንጠራጠረሎም ምስ ጀመርና፣ ኣብኦም ዘይምትእምማን ምስ ጀመርና፣ ሽዑ ክንምርምሮም ኢና፣ ሽዑ ኸዓ ሓድሽ ምህዞ ከነምጽእ ኢና ማለት እዩ። ሕጂ ኩሉ ሰብ ንነገራት ከም ዘለዎ ክቕበሎን ከራብሖን ጥራሕ ዘይኮነ ዘለዎ፣ ንዝመጾ ፍልጠት ክምርምሮ ክኽእል ኣለዎ ማለት እዩ። ሕጂ እዚ ኩሉ ሰብ ጥልቕ ዝበለ ፍልጠት ወይ ከዓ ጥልቕ ዝበለ ክእለት ኣጥርዩ ንመጽናዕቲ ከካይድ ከሎ፣ እቲ ዝጥቀመሉ ለንስ ወይ ከዓ እቲ ዝጥቀመሉ መስትያት ዳዝንት ሚን ኩሉ ሰብ ሓደ ዓይነት ማለት ኣይኮነን። ሕጂ ክልሰ ሓሳባት ኣለዉ። ኣብ ዝተፈላለየ ክንመሃር ከለና ክልሰ ሓሳባት ኣለዉ። እዞም ክልሰ ሓሳባት እዚኦም ብሓደ ክፋል ናይ ሕብረተሰብ ናይ ዓለምና ዝመጹ ክልሰ ሓሳባት እዮም። እዚኦም ከም ፍልጠት፣ ከም ክውንነት ተወሲዶም ኩሉ ግዜ ንቕበሎም፣ ነራብሖም ጥራይ። እሶም እዮም ሓቂ ኢልና ስለ ንሓስብ ማለት እዩ። ሕጂ ነዞም ክልሰ ሓሳባት እዚኦም ክነርትዖም እንተ ደኣ ክኢልና፣ ምስቲ ናትና ዘሎ ማሕበረ ቁጠባውን ፖለቲካውን ባህላውን ኩነታት ኣዛሚድና ክንሪኦም እንተ ደኣ ፈቲና፣ ገሊኦም ዘየለዉ ክጸንሑኻ ይኽእሉ እዮም። ሕጂ ነዚኦም ኢና ኣርቲዕና ሓድሽ ክልሰ ሓሳብ፣ ሓድሽ ፍልጠት ክነምጽእ ነቲ ሕብረተሰብ ማለት እዩ። ሕጂ ከምዚ ዓይነት ባህሪ ኣብቲ ዝተመረቐ ሰብ ክህሉ ኣለዎ። ምኽንያቱ ስነ ፍልጠት ኣብ ቀጻሊ ምምሕያሽ እዩ ዘሎ። ኣብ ቀጻሊ ምዕባለ እያ ዘላ ዓለምና። ሓደ ክውን ተባሂሉ ዝጸንሐስ ካልእ ጉድለት ይጸንሖ ማለት እዩ። ሕጂ እዚ ሓደ ከም ታሽሙ ክንወስዶ ንኽእል ኢና። ካልኣይ ከኣ ኩሉ ሰብ ነናቱ ፍልስፍና ክህልዎ ይኽእል እዩ። ነናቱ፣ ምኽንያቱ ኣነ ንሓንቲ ጽሕፍቲ ወይ ከዓ ንሓንቲ ሓበሬታ ዝርድኣን ኩላትኩም እዞም ኣብዚ ምሳይ ዘለኹም ትርድእዋን በበይኑ እዩ። ምኽንያቱ ኣነ ዘለኒ ዝጸልወኒ ናይ ነገራት ወይ ከዓ ዘለኒ ተመክሮ ካብ ምስቲ ካልእ ሰብ ዘለዎ ተመክሮ ስለ ዝፈላለ ማለት እዩ። ሕጂ ኩላትና ፍላስፋታት ምዃንና ኣሚንና ነቲ ዘሎ ኩነታት ክነንብቦን ክነጽንዖን ክንምርምሮን እንተ ደኣ ክኢልና ስነ ፍልጠት ኣብ ቀጻሊ ምምሕያሽ ክህሉ ይኽእል እዩ። ኣነ ኣብዚኣ መጠረሽታ ክብላ ዝደሊ እንታይ እዩ፣ ናይ ሓንቲ ሃገር ምምዕባል ኣብ ዓውደ ምርምር ወይ ኣብ ዓውደ መጽናዕቲ ከም ዝምርኮስ ማንም ሰብ ዝስሕቶ ኣይኮነን። ሕጂ እዚ ብደረጃ ሃገር ክንሓስቦ እንከለና ማለት እዩ። ብደረጃ ትካል እውን ክንሓስቦ እንከለና፣ ሓንቲ ትካል ዕውትቲ ኮይና ካብ ካልኦት ትካላት ወይ ከዓ ካብቲያ መዛኑኣ ዘለዋ ትካላት ዕውትቲ ኮይና ክትርከብ እንተኾይና፣ ኣብቲ ዓውደ መጽናዕቲ ናታ እዩ። ዓውደ መጽናዕቲ ክንብሎ እንከለና፣ እቲ ብሉጽ ዝኾነ ሓበሬታታት ኣኪብካ ሓደ ፍሉይ ዝኾነ ውሳነታት ንምውሳን እዩ። ሕጂ እንታይ እዩ፣ ከም እንታይ ክግበር ኣለዎ ንዓውደ መጽናዕቲ ፎሎው ኣፕ ክትገብሮ ወይ ከዓ ነዚ ብድሆታት ንዝብል፣ ሓደ እቲ ብደረጃ ሃገር ክሕሰበሉ ዘለዎ ጉዳይ እዩ ማለት እዩ። ሽዑ ታሕቲ ውርድ ኢልና ክንሓስብ እንከለና እንታይ ማለት እዩ? ሕጂ ካብ ውልቅኻ ኢኻ ትብገስ። እቲ ናይ ምንባብ መንፈስ ወይ ከዓ እቲ ናይ ምንባብ ባህሊ ክተኣታቶ ክኽእል ኣለዎ ማለት እዩ። ምኽንያቱ እንታይ እዩ? ብዘይ ለውጢ ዝነብር እምኒ ጥራይ እዩ። ከምዚ ምሽ ኣሎ፣ ንለውጢ ክትሓስብ ክትክእል ኣለካ። ምኽንያቱ እንታይ እዩ? ኣብ ዕድሜና ክውስኽ እንከሎ ምሳኻ ዕቤት ይመጽእ፣ ምሳኻ ለውጢ ነገራት ምዕባለታት ይመጽእ ማለት እዩ። ሕጂ ብኸምዚ ዓይነት መንጽር ተገንዚብና ኩሉ ግዜ ናይ ምንባብ ባህሊ ወይ ከዓ እቲ መንፈስ ክህሉ ኣለዎ ማለት እዩ። ከም ሳልሳይ ከዓ ዝብሎ፣ ብደረጃ ትካላት ክግበረለን ዘለዎ ዓውደ መጽናዕትታት ኣናውስ ተዝገብርኦ። ሕጂ ብኸምዚ ዓይነት መንጽር ተተራእዩ እቲ ዓቕሚ ዘለዎ ወይ ከዓ እቲ ብቕዓት ዘለዎ ሰብ እንታይ ክገብር እዩ? ኣብኡ ክሳተፍ እዩ ማለት እዩ። ካልእ ኩሉ ግዜ ትሬኒንግ ምሃብ ማለት እዩ። እዚ ትሬኒንግ ንብሎ ዘለና ከመይ ጌርካ ዓውደ ምርምር ተካይድ፣ ከመይ ጌርካ ርኽበታት፣ ሓደሽቲ ርኽበታት ከም ትረክብ ትገብር። እቲ ትምህርቲ ዘድልዮ ሰብ ከተምህሮ ክትክእል ኣለካ። እቲ ስልጠና ዘድልዮ ሰብ ከዓ ክስልጥን ክኽእል ኣለዎ ማለት እዩ። ሕጂ እዚ እንተዘይጌርካ ኣብቲ ክውን ወይ ከዓ ኣብቲ ሓቀኛ ባይታ መፂኡ ክሰርሓልካ ኣይክእልን እዩ ማለት እዩ። ምኽንያቱ እንታይ ካብ ሓደ ብድሆ ስለ ዝኸውን ማለት እዩ። ከምኡ ከዓ እቲ ምንቃሕ ንብሎ ናይቲ ሕብረተሰብ ከዓ ምስኡ ክኸይድ ኣለዎ። ሕጂ ክንደይ ሰብ ትካላት ሰኣን ንቕሓት ብዙሕ ነገራት ክረብሕሉ ዝግብኦም መድረኻት ዝሓልፎም ማለት እዩ። ሕጂ ብደረጃ ትካላት፣ ብደረጃ ሃገር ነዚ ዓይነት ጸገማት ተራእዩ፣ ተመምዩ፣ ኣዝዩ ኣርባሒ ምዃኑ፣ ኣዝዩ ውፅኢታዊ ምዃኑ ተገንዚቡ እቲ ሕብረተሰብ ብኸምዚ ዓይነት መንፅር ተዝርእዮ እቲ ዝበለፀ ኮይኑ ይስምዓኒ ማለት እዩ። ኣነ እኳ ከምታ ወላ ኣብቲ ክስታይ ኢለ ጸናሕኩ፣ ካብ መጀመርያ ኢኒሽት ክኸውን ምስቲ ተምሃራይ ክዓቢ። ምኽንያቱ፣ ዝበዝሕ እዋን እንተሪእናዮ እቲ ምሁር ኣካል እንዲ ኣብ ሪሰርች፣ ኣብ መጽናዕታዊ ጽሑፍ፣ ኣብ መጽናዕቲ ገለ ዝነጥፍ። ስለዚ ኣብ መጀመርያ ኣብቲ ካሪክለማት ኣትዩ ክዓቢ። ካልእ ከዓኒ ኣካላት ነዚ፣ ኣብ ኩሉስ ሪሰርች ኤንድ ዴቨሎፕመንት ዝበሃሉ ወይ ከዓ ናይ መጽናዕትን ምዕባለን ዝበሃሉ ኣካላት ኣለዉ ኣብ ኩሉ ስራሓት ኢልናዮም። ሕጂ እዚኦም እንተ ደኣ ሃልዮም ንሶም ኣክቲቬት ዝኾንሉ ወይ ከዓ ናብ ንጡፍ ቦትኦም ዝምለስሉ፣ ናይ ምወላ፣ ናይ ደገፍ፣ ወላ ምወላ እኮ ብሰልዲ ጥራይ ኣይኮነን። ወላ ናይ ኣድቫይዘርሺፕ ምወላ ኣሎ፣ ናይ ንዋታዊ ምወላ ኣሎ። ሕጂ ነዚ ነገራት እዚ ከዓኒ ብፍሉይ ዝሰርሕሉ ትካላት እንተዝምስረቱ፣ ንሶም እዮም ቀንዲ እቶም ከም ከጀምሩና ዝኽእሉ ወይ ከዓ ናብ ንቡር ቦትኡ ክመልስዎ ዝኽእሉስ እዚኦም እንተ ደኣ ጌርና እቲ በቲ ባህሊ ክመጽእ እዩ። ካብ ንኣሽትኦም ኣብ ትምህርትታት ክኣቱ ተደኣ ጀሚሩ፣ እንተ ደኣ እቶም ትካላት ሃልዮም ከዓኒ ወላ ንሶም ሲ ሓደ ኣካል ብምቋምካ ጥራይ ንሱ ንባዕሉ ንስለ ስርሑ ኢሉ ዝገብሮ ሞቲቭስ ወይ ከዓ ምንቅስቃሳት ክህሉ እዩ። ስለዚ እሶም እዮም ቀንዲ ሪኮመንዴሽን ዘለዉ። ከምዚ ክበሃል ጸኒሑ እዩ። ምናልባሽ፣ ፍልጠት ኩሉ ግዜ ይኣርግ ይበሊ፣ ከምቲ ካልእ ዓይነት ሲ ዝኾነ ነገር ክኸውን ይኽእል እዩ። ሕጂ እዚ ክሕደስ እንድሕር ደኣ ተኾይኑ ኸዓ፣ ወይ እዚ ክጽንክር እንድሕር ኮይኑ ኸዓ፣ መጽናዕቲ ክህሉ ክኽእል ኣለዎ ማለት እዩ። ሕጂ ምናልባሽ፣ መጽናዕቲ ኸዓ መሰረት ምዕባለ ኩሉ ነገር ምዃኑ፣ ፍቱን ነገር እዩ። ንኣብነት በዓል ኣሜሪካ ካብተን መጽናዕቲ ቀዳሞት ዘለዋ ሲ በዓል ኣሜሪካ፣ ቻይና፣ ጃፓን እንድሕር ደኣ ተወሲድና፣ ካብተን መጽናዕቲ ቀዳሞት ዘለዋ እተን ዋላ ካብ ብምዕባለ ከማን እተን ዝሓሸ እየን ማለት እዩ። ሕጂ ምናልባሽ ኣብዚ እውን ንኣብነት በዓል ሲንጋፖር ክንወስድ ንኽእል ኢና። ንኣብነት ሲንጋፖር ካብ 2011 ጀሚሩ ክሳብ ሕጂ ክሳብ 2020 ሒዞሞ ዘለዉ ፕሮግራማት ክሳብ 19 ቢልዮን ዶላር ን5፣ 4፣ 6 ዓመት ወጻኢታት ይገብሩ ኣለዉ። ሕጂ እንታይ እዩ እዚ? እቲ መጽናዕቲ፣ መሰረት ናይ ምዕባለ ምዃኑ ኦረዲ ተረዲኦሞ ስለ ዘለዉ፣ ንሕና ኸዓ ሴም ንኣብነት ነብስና፣ ሃገርና፣ ሕብረተሰብና ከነማዕብል ከነሕይል እንድሕር ደኣ ተኾይንና፣ ናይ ግድን ነዚ መጽናዕቲ ክንደፍኣሉ ስለ ዘለና፣ ኩሉ ግዜ ሕጂ ፍልጠት፣ ወይ ንዓና ዘድልየና ፍልጠት፣ ንኣብነት ሃገር ከነልምዕ እንድሕር ደኣ ንብል ኣሊና ኮይንና፣ ሓድሽ ፍልጠት which is ከምዚ፣ ኣብ ሃገራዊ ልምዓት ንጥቀመሉ ናትና ፍልጠት ክህልወና ክኽእል ኣለዎ ማለት እዩ። ሕጂ ነዚ ክንገብሮ እንድሕር ደኣ ተኾይንና ኸዓ ንሕና፣ ብፍላይ እቶም መንእሰያት ንመጽናዕቲ ክንብገስ ንክእል ኣለና። ትካላት ነተን ዘለወን ናይ መጽናዕቲ ዋህዮታት ከሐይልአን ክኽእል ኣለወን። ከምዚ ክበሃል ዝጸንሐ ብደረጃ ሃገር እውን ሓደ ናይ መጽናዕቲ ሓያል ትካል ክህሉ ክኽእል ኣለዎ ማለት እዩ። እሞ ናይ ሎም መዓልቲ ዝነበረ ልዝብና ምስ መጽናዕታዊ ጽሑፍ ዝተሓሓዝ ልዝብ እዩ ነይሩ። መጽናዕታዊ ጽሑፍ እንታይ እዩ? ካብቲ ካልኦት ጽሑፋት ዝፈልዮ እንታይ እዩ ኢልና ብሜላ ሓበሬታ ዝእክብ፣ ዝትንትን፣ ዳሕራይ ካብ ሓደ ርኽበት ዝበጽሕ፣ ካብ ስምዒትን ዝተፈላለየ ኣተሓሳስባ ነጻ ዝኾነ ኣብ ርኽበት ጥራይ ዝምርኮስ ሓበሬታ ኢልና። እዚ ኸኣ፣ ነቲ ደለና ፍልጠት፣ ነቲ ደለና ኣነባብራ፣ ሓድሽ ወይ ከኣ ዝተመዓራረየ ወይ ከኣ ዝተመሓየሸ ሓበሬታን ርኽበትን ክኽእል ዝኽእል ኣገዳሲ፣ ጽሑፍ እዩ። እዚ ምስቲ ዕላማታቱ ዝተፈላለየ ዓይነት መጽናዕታዊ ጽሑፋት ነካይድ ኢና። ቀንዲ ግን እተን ኣብ ምምዕባል ዝርከባ ወይ ከዓ ዘይማዕበላ ዘለዋ ሃገራት ግን እቲ ግብራዊ መጽናዕቲ ዝበሃል እቲ መሰረታዊ ኣገዳሲ ኮይኑ ግን ዝያዳ እቲ ግብራዊ መጽናዕቲ ዝበሃል ኢና ንጥቀመሉ። እሱ ከዓ ንዘለና ሽግራት ቀልጢፉ ክፈትሕ ዝኽእል፣ ኣብ ዝሓፀረ ግዜ ሓደሽቲ ርኽበታት ክንረኽበሉ ንኽእል፣ ዝተመሓየሸ ሓበሬታ ክህብ ዝኽእል፣ ብመንፅር ወጻኢታቱ ከዓ ዝሓሸ ወጻኢታት ክህልዎ ዝኽእል እዩ። ብደረጃ እውን እንተሪእናዮ፣ ዝኾነ ደረጃ ዘለዎ፣ ደሓን ዝኾነ ደረጃ ናይ ትምህርቲ ዘለዎ ከካይዶ ዝኽእል እዩ። እቲ መሰረታዊ ግን፣ እቲ መሰረታዊ መጽናዕቲ ዝበሃል ግን ካብ ዝሕይል ዝበለ እዩ። ዋላ የገድሰና ደኣ እምበር ቀዳምነታት ክንሰርዖ ዝግብኣና ከም ዘለና ኢና ገሊጽና። እሞ ከምቲ ዝሓለፍኩሞ ናይ ትምህርቲ ድሕረ ባይታ ከዓ እቲ ዝነበረኩም ብድሆታትን ዕድላትን ኣብ መጽናዕታዊ ጽሑፍ ምድላው ከዓ ተላዚምናሉ ነርና። እዚ እቲ ርድኢት ናይ ሕብረተሰብ፣ ባህሊ ንባብን ጽሑፍን ዘይምህላው፣ ቅሩብነት ናይ ትካላት ወይ ከዓ ናይቶም ሓበሬታ ክህቡና ዝኽእሉ ወይ ከዓ ዝግብኦም ትካላት፣ ርድኢቶም ዘበገሶ ቅሩብነት ከም ዘይብሎም፣ ንባዕሉ ጉልበት፣ ግዜ፣ ገለገለ ወጻኢታት እውን ዝሓትት ስለ ዝኾነ ንዕኡ ክምውል ዝኽእል ስለ ዘየለ ገለገለ ሓሳባት ብኸምዚ ከም ዝተርፍ፣ ብዙሓት ነገራት ኢልና ነርና። ዋሕዲ ኣማኸርቲ ከም ዘሎ ብፍላይ ኣብ ኮሌጃት ደሓን ኮይኑ እምበር ኣብ ስራሓት ኣብ ትካላት ክንበጽሕ ከለና ወይ ከዓ ብውልቂ ኣብ ንገብረሉ ተበግሶታት፣ ዋሕዲ ኣማኸርቲ ምስ ባጀት ዝተሓሓዝ ብድሆታት ከም ዘለኩም፣ ብሓፈሹ ብጥርኑፍ ኣብ ትካላት ይኹን ኣብ ሕብረተሰብ ከዓ መጽናዕቲ ከም ቅድሚ ኩነት ኣይመጽን እዩ። ሓደ ነገር ክንመርሕ ዲና፣ ክንውስን ዲና ኣብ እንደልየሉ ግዜ ህሉ ኩነታት ከመይ ኣሎ ገሊልና ካብ መጽናዕቲ ኣይንብገስን ኢና። ነቲ ዘሎ ርዱእ ኢልና እንኸደሉ ግዜያት ኣሎ። እዚ ንባዕሉ ሓደ ካብቲ ንመጽናዕቲ ዝሓንቆ እዩ። እንታይ ኣገዳስነቱ፣ እንታይ ብልጫታት ክህልዎ ይኽእል፣ ብኸመይ ከ ከነሐይሎ ንኽእል ኢልና ከዓ ነርና። እዚ ተሃልኪ፣ ግዜ፣ ጉልበት፣ ቁጠባ ንኹሉ ብኣወንታ ክጸልዎ ዝኽእል እዩ እቲ መጽናዕታዊ ጽሑፍ በቲ ረኽበታቱ ማለት እዩ። ብልጫታቱ ወይ ከዓ ንዓና ዘለና ዕድላት፣ ንኤርትራውያን ዘለና ዕድላት ንመንእሰይ፣ ድንግል መሬት እዩ። ኣነ ከማን ብዙሕ ግዜ ከምኡ እየ ድብል። ኣብ ዝኾነ ኣርእስቲ፣ ሪሰርች ክንገብር ተደሊና ብኡ በዚ ናይ ኤርትራ ከዓ ሕትመት፣ ፓብሊኬሽን ከነውፅእ ከለና ከዓ፣ ብዕድልሲ ቀዳሞት ወይ ከዓ ካልኦት ወይ ሳልሶት ወይ ከዓ ኣብ 10 ኢና ክንበፅሕ ንኽእል። ኣብ ካልእ ወጻኢ ሃገራት ግን መበል ሽሕን ገለን ኦር ወላ 5 6,000 ክኸውን ይኽእል እዩ እቲ ናትና መጽናዕታዊ ጽሑፍ። ሕጂ፣ ዘይተጸንዐ ብዙሕ ኣሎ፣ ዘይተዳሰሰ ብዙሕ ኣሎ፣ ዘይተሓተመ ብዙሕ ኣሎ ማለት እዩ። ሕጂ እዚ ዕድላት ክኸውን ይኽእል እዩ። ኣይገለጽኩማን እምበር ብዙሕ ግዜ ኣብ ናይ መጽናዕታዊ ጽሑፍ ክለዓል ከሎ፣ ጉዳይ ሕትመት ወይ ከዓ እዚ መቕረቢ መድረኻት እውን የብልናን። እዚ ናይ ፓብሊኬሽን ማለት እዩ። መጋዚናት፣ ሕትመታት የብልናን ወይ ዌብሳይታት እውን ብኡ ዝፍለጥ ኣይብልናን። መድረኻት ሕጂ ይፍጠር ኣሎ። ኣብዚ ኣብ ሃማማት ገለ ገለ፣ ዓባይ ኢቨንት ክብላ ዝኽእል ከዓ እዚ ኣብ 2016 ዝነበረት ናይ Eritrean Research and Studies ተባሂላ ዓባይ ነይራ ብሃገር ደረጃ። ሕጂ ከምኡታት ስለ ዝውሕድ ከዓ እቲ ሰብ ክተባባዕ ኣይክእልኒ ወይ ከዓ ከምዚ እቲ ሓይሉ ኣይወፅን እዩ። እዚታት ክህሉ፣ መተባብዒታት ክህሉ፣ ትካላት እኳ ኦልሬዲ ሓንቲ ትካል ተፈጢራ ኣላ፣ ግን ኣብ ነፍሲ ወከፍ ትካል እውን ነቲ ዘድለየን መጽናዕታዊ ጽሑፍ ክምውላ እንተኽኢለን እውን ሓደ ብልጫ እዩ። እዝን ካልእን ኢና ክንላዘብ ጸኒሕና። ግዜኹም ወፊኹም ክትላዘቡ ብምጻእኩም የመስግን። ልዝብና በዛ ዓጺና ኣለና። ይቐኒልና።